سلام كمي تكونوا كبروا تغطاتلتي سي ام اكسترا شو لتوزيع سبورت حزنا لكم قريبنا لنا مكتت لكم بخبرنا قدام أبلات أجمل كيح بحرسات فوزل لوزر الجيريا ربع لقاتي بربع مدركون كتسيلون أبزاق رايت كان تيرتراب من قد يبرم برهن المالين بس عقب من قد ملك أسمع كل دماء الماليه بلوس من أسي حكي بازاتو تلا ربعيت مدرك تقرد اندي كابانتا تبقيسهم أبيس كراس تزازمت 255 نفس كيلومتر زرع كتاو الديما كايدوم أمو داتا بستغير حل تاو الدر الجيرياوي أبال غانتا مادار برو سايكلين ياسين حمزة نوددو بسسس عساسا كتن دقساسا شوعتن كاريت مزام ربعي قزيو عود مدرك زول الجيريا كوينو زاغيت اغرو اب الجيريا كابزن بركاب بودي موراد حنجيدو زركب ولدو كوب افريقيا ملكاس ماكله بتمساسل غزي دحرو كالاي ترتا كحزن كله كالاي الجيرياوي عصال محمد ناجب دما سالساي ترتا حزو زسترفو ايرتراين تقررمتي كابعوت مدرك غزي كسرو هبرون برهان شار شايدان يفصم برهان ببل 10 تحد نور احمد عبد الوهاب مبل 20 حد نعود برهان مبل ساسن حد اغليلو اتشم دما مبل 44 ترتا حزوم حنصات رقيتهم بز مسرت عود 4 مدرخ زول الجيريا ياسين حمزة بعصر تغلت ساعتنا 24 دقيقة عساس سخاليت مريحنته عقيب له ملكاس ماكل بتمساسل زيد حروي سعبو زي كاز مسمرحي بتمساسل هبرون برهان مبل 10 4 داني فوت برهان مبل 10 شبشه اغليلو اتش مبل 20 كلتنا برهان بشوعه دقيقة 40 شموتن قاليت دحر مبل 4 موجوداتنا ايدو صيروا مصوا زركب نور احمد عبد الوهاب ما بشوعه دقيقة 50 شعتن قاليت دحر مبل 5 ترتحز له بنت بياسين حمزة ب 40 شعتن بقدماي ملكاس ماكل بساسن بكال أي هبرون برهان بحمشنت بشامناي داني فيتس برهان بربعتنت مبل 10 سلسته نور أحمد عبد الوهاب بكلتنت مبل 10 شوعات ترتحي زلون هبرون برهان مرحنتان بس عقبزول الجيري عقبو تيو ملكي اسماء كله مرحنت بلوز من سينا يزود الدنا عقبو تيو إيطالياوي توماس بولوغنوسن سويسرلندا وجوناس مولرن بمعلت بيصوم يقتلوا مس مرح ملكي اسماء كله بتمساسل ساعات هبرون برهان شوعي داني فيتس برهان تاشعي أهيل أتش مبل 10 تربعته نور برهان دما بشوعات دقيقة 40 شموتن كاليتات اندحرو مبل 20 شموتن ترتحي زلون بغانتا هاغرايت غانتا ارترا قداميت خوينا تمرح على زول الجيريا حموس 10 لكاتيت بحمشاي مدركون قصيلو كايديو لما عمت مبل 10 4 غزيو امكيات انحزر اومان ربع 10 تغطل كاتيت بحمشاي مدركون تزازيمو ابزا مزازميت مدرك ما تقرار في اساسا شمونتن 5 كيلومتر زرحقت ودهم شفينهم نزا مدرك فرنسا ابال غانتا سودال كوكسي فرنساوي فالنتين بارت بينترن ولدو بسست ساعات 10 دقيقة 15 كاليتن بمزام عود حمشاي مدرك زول اومان كوينو بريطانيا ابال يو اي ادامياتس بقلت خاليت دحرو كالاي نابز حمشيت مدرك مريحو زاتو فرنساوي ديفيد غاودو دما بربان حمشان كاليت دحرو سالسايتر تحيزلو ابزو در تسميدهم دركو بإيرتراين تقررم تزحزو درجة مسن عزب ابال جابانويت غانتا جي سي ال تيم اوكويو نهم زراي عدو مسابد قنساسا كاليتان دحرو مبل 10 تغلطه ابال استانا هنوك ملبرهان بقلت دقيقة 50 شموتن كاليتات دحرو مبل 25 ابال ترنغانو بوليغون تيم متكل يو بچا 10 دقيقة 50 شموتن كاليتن دحرو مبل 7 كلتن ترتحيزو حنص اسقيصو أباليوي آدم يسبي سحرن ساعات 10 دقيقة عزر شومان تكاليتن عوزر أمان كلش يسرحهم شن بمكان تعويتون فرنساوي أبال سولار كوكستيف فالنتين بارت بينتر بشود شكاليت هدي كال أي كال فرنسا أبال اف دي جي ديفيد غاود بساسان شعتن كاليت هدي حرو سالسايتر تحيزون أبوليم دي بون نهم زرايب كل دقيقة 10 تغلط كاليتن دي حرو مبل 10 تغلطين وكملوا برهان بس 6 دقيقة 25 كاليت هدي حرو مبل 20 حدن متكل يبقى 10 شومان دقيقة 4 كاليتن دي حرو مبل 5 شعتن ترتحيزون أردروم زازي بوم فرنساوي فالنتين بارت بينتر بساسان 4 بعود قطر ماليا زرو مان كوينو هولندا ابال تيم فيزما اولاف كويج بساسان تبكال اي بريطانيا وادميات ستما بيسان شو عتنت بسال سايتر تحيزو ينوكمل برهان بحمشنت مبل 20 شو عتن ترتحيزو عود مدرك فالنتين بارت بينتر بلوس من سي زرو مان كوينو كزاز من كلونهم زرع عد مسادما بخلت دقيقه شو شكايتن دي حلو شار شايتر تحيزو ددو زازيمو بغانتا سويسرلاند دويت غانتا كيو 6.5 قدايت خوينات عويتا مسر دي حلو كاب غانتا استنازو صحبريتا ينوكمل برهان نامنايلو حمشا مدرك زرو مان مديابو ناي مزازي متعاقب كل تدقانتو زركوهم تقررمت ناي مودق حرقاقات إيمهم كم زنبره كتحبرك الله ودقانتو دافيد تونا تيبا التاكابتو درك إلا كم استقد دفليتا هنوك مول برهان قلن كام ما سيتدحن بمقانو كاب تحرقا مودق تنسي ودرب مقتصال مبل إسن حدا ندرج حزو ودور زازيمو أبال بيلجماويت كلب إنتر مارش بنيام غرماي كاب 10 شعاتك سابيسان سسن لكات تزرقحو أبزكير نحمش مدرات عمل زولو فولتا الغاربي كساتف مخونة تفليتو بزي كازي بنيام غرماي بتاع 10 شلكاتي تا بورتغال زكير نحرم معلتنا كلاسيكو للدر في غروا تشامبيون كلاسيك كساتف يوم أبشعن شعاتي ميسوسان نفعل ما غزي كم ودر سبقس فولتا الغاربي عبي تقررمتين مدالو ناي سبرينج كلاسيك ازمر صعود الدريو غانتاتات ولا كوابتو للدر ساتفو تسعات بوغ انتزي حبرا كان بنيام غرماي دينمارك ويناس فينغار سولفينا وبريموز روغليتش بورتغال هوجا الميدا
أمريكاوي سيبكوس بيلجيماوي أليان فان ويلدر بريطانياوي جيران توماس فرنساوي روماين بارديت روماين غريغور جيرماناوي أمانيل بوشمان سويسرلانداوي ستيفان كونغ فرنساوي جوليان ألافليبي إيطالياوي فيليبو غانا بيلجيماوي وونت فان أرت بولندا ميكائيل كويتويسكي بورتغالاوي ري كوستا اسبانياوي لاسكانو ገለ ካብቶም ኣብዚ ውድድር ዝሳተፉ ዓበይቲ ተቐዳደምቲ እዮም። بنيام ግርማይ ኣብዚ ሓድሽ ናይ ውድድር ዓመት ዛጊት ኣብ ቻሌንጅ ማዮርካ ሰስተ ውዳት አካይዱ ኣብ ትሮፌ ሲሳሊነስ ራብዓይ ኣብ ትሮፌ ሲራትራ ሙታና መበል 86 ኣብ ትሮፌ ፓልማ ድማ ታሽዓይ ተርታሒዙ ኣብ ዝሓለፉ 10 ዓመታት ነዚ ውድድር ዝተዓወተሉ ተቐዳደምቲ ምስ ንዕዘብ ኣብ 2014 ፖላንዳዊ ሚካኤል ኩዊስቶውስኪ ኣብ 2015 ከምኡውን ኣብ 2016 ብሪጣንያዊ ጌራን ቶማስ ኣብ 2017 ስሎቬናዊ ፕሪሞዝ ሮግሊች ኣብ 2018 ፖላንዳዊ ሚካኤል ኩዊስቶውስኪ ኣብ 2019 ስሎቬናዊ ታዴ ፖጋቻ ኣብ 2020 ቤልጂማዊ ሮም ኖፔል ኣብ 2021 ፖርቱጋላዊ ጃኤ ሮድሪጌዝ ኣብ 2022 ቤልጂማዊ ሬምኮ ኦቬኖፔል ኣብ 2023 ኮሎምቢያዊ ዳንኤል ማርቲነዝ ዝሓለፈ ዓመት ድማ ሬምኮ ኦቬኖፔል ነዚ ውድድር ተዓዊትሉ ነይሩ። ፖርቱጋል ኣብ መንገዲ ዜጋታት ዝኾኑ ተቐዳደምቲ ነዚ ውድድር 25 ግዜ ክትዕወተሉ እንከላ ቤልጂየም 4 እስፓኛ ድማ 3 ግዜ ተዓዊታትሉ። ፖርቱጋላዊ በልሚሮ ሲልቫን ቤልጂማዊ ሬምኮ ኦቬኖፔል ምስ ዝተዓወታት ቮልታ አልጋርቬ ክሮስ ናይ ውድድር ጨቢጦም ዝርከቡ ተቐዳደምቲ እዮም። እንግሊዛዊት ክለብ አርሰናል ሓንቲ ካብተን ብስሑዋ በርክቶ መስመር መጥቃዕቲ ክሕምያ ዝፀንሓ ጋንታታት ሓንቲ እያ። ኣብታ ዘለታ ተወሰኽቲ ከም ዝበሃል ድማ እተን ዝተረፉ ናይ ውድድር ዓመታት ወሓስ መስመር መጥቃዕቲ አርሰናል ክኸውን እምነት ተገይርሉ ዝፀንሐ ጀርመናዊ ካይ ሃቨርትዝ ካብ ናይ ዱባይ ጉዕዞ ናይታ ጋንታ ምጭባጥ ጅማውቲ ኣብዚ ናይ ውድድር ዓመት ዳግማይ ኩዕሶ ናይ ምትንካፍ ተኽእሎ ፀቢብ ምዃኑ ተገሊጹ። ነዚ ዜና ወግዓዊ ዝገበረ ክኢላ መስርዕ ምስጋር ተፃወቲ ዴቪድ ኦርኒስተን ኣብ መግለፂኡ ሃቨርትዝ ኣጋጢሞ ዘሎ ማረንቲ ካብታ ቀዲሙ ተፈሪድሉ ዝነበረ ንላዕሊ ብምዃኑ ካብዚ ናይ ውድድር ዓመት ውዳት ወፃኢ ምዃኑ ገሊጹ። ሕክምና መጥባሕቲ ከካይዳ ምድላው ዝርከብ ሃቨርትዝ ናይ ተሃድሶ ግዚኡ ካብ 3 ክሳብ 4 ኣዋርሕ ክሓቶ ከም ዝኽእል ተገሊጹ። ካብ 34 ግጥማት ናይዚ ዓመት ስፖርት ካይ ሃቨርትዝ 15 ሸቶታት ብምዝጋብ ዝለዓለ ኣመዝጋብ ሸቶ አርሰናል እዩ። ኣትቃዒ ሊቨርፑል ዳርዊን ኑኔዝ ኣብ ትሕቲ ሓድሽ ኣሰልጣኒ ኣርነ ስሎት እኹል ናይ ፆታ ሰዓታት ይረክብ ካብ ዘየለዉ ኣባላት ናይታ ጋንታ ኑኔዝ ኣብ ሊቨርፑል ኣጋጢሞ ዘሎ ናይ ፆታ ሓፅርታት ምፍታሕ ኣብዚ ብሰሰለ ካብ ዝተዓፅወ መስኮት ምስጋር ተፃወቲ ካብታ ጋንታ ክወፅእ ተቓሪቡ ምንባሩ ተሓቢሩ። ከም መግለፂ ዴይሊ ኤክስፕረስ ዳርዊን ኑኔዝ ናብታ ንክርስቲያኖ ሮናልዶ ሳዲዮ ማነን ጆን ዱራንን ሓቂፋ ዘላ ኣነስር ክትንበር ኣብ ዝለዓለ ደረጃ ዝበፅሐ ዘተ ምስታ ስዑራዊት ጋንታ ምክያዱ ሓቢራ እቲ ዘተ ክፈሽል ዝኽኣለ ሊቨርፑል ኑኔዝ ክሸጦ ፈቃደኛ ኮይና ብዘይምርካባ እዩ። ሊቨርፑል ኣብቲ ግዜ ልክዓዊ መተካእቱ ክትረክብ ዘይምኽኣልያ ንልዑል ተገዳስነት ኣልነስር ኣብ ቀዳይ ጥለብ ከይበፅሑ ብኡንብኡ ቆፂኣቶ። ቶተንሃም ኣጋጢማ ኣብ ዘሎ ቅልውላው ውፅኢት ደገፍታ ናጽነት ወነንታን ዘለዎም ዘይዕጉብነት ካብቲ ኣብዚ ናይ ውድድር ዓመት ነታ ጋንታ ዝተጓዛጉዞማ ዝሓልፉ ዘለዉ ሽጉራት እዮም። ደገፍቲ ቶተንሃም ኣብ ልዕሊ ደገፍቲ ክለቦም ጽንሖም ዘይዕጉብነት ዘብክዓሉ ግዜ ዝኣኸለ ይመስል ኣሎ። እቲ ሎሚ ዝተሰምዐ ጽቡቕ ዜና ስሞም ዘይተገልጸ ቀጠራውያን ሰብ ጸጋ ነታ ሰሜን ለንደናዊት ጋንታ ንምዕዳግ ተበግሶታት ጀሚሮም ዝብል ዜና ካብ ማእከላይ ምብራቕ ተዘርጊሕሎ ብመሰረት ጋዜጣ ዘ ጋርዲያን ቅድሚ 2 ዓመታት ማንቸስተር ዩናይትድ ክዕድግ ተቃሪቡ ዝነበረ ሸክ ጃሲም ዝርከቦም ቀጠራውያን ሰብ ፀጋ ን87 ሚእታዊት ካብ ብርክት ቶተንሃምን መጉዳእቲ ይሰርሑ ምህላዎም ገሊፃ። ድሕሪ ግዜ ድማ እዞም ወነንታን ቶተንሃም ሙሉእ ኣብ ትሕቲኦም ክትዋ ከም መደብ ሒዞም ምህላዎም እታ መርበብ ሓበሬታ ገሊፃ። ዕጫ ግጥማት ኮፓ ደል ሬይ ወዲቁ ኣብ 0-12 ለካቲት ዝወደቀ ዕጫ ባርሴሎና አንጻር አትሌቲኮ ማድሪድ ክትራኸብ እንከላ ሪያል ማድሪድ ድማ አንጻር ሪያል ሶሲዳድ ኮኮስቴቤ ክራኸባ እየን። ካብ ናይ ዝሓለፉ ዓመታት ዝተፈለለየ ኣብዚ ናይ ሎሚ ዓመት ውድድር ኮፓ ደል ሬይ ናይ ፍርቂ ፍጻሜ ግጥማት ብክልተ እብረ ግጥማት ክሳለጥ እዩ። ባርሴሎናን ፖላንዳዊት ቃይ ሮበርት ሌቫንዶውስኪን ተወሳኺ ዓመታት ብሓሳብ ክቕፅሉ ተሰሚዖም። ከም መግለፂ ሙንዶ ዲፖርቲቮ ሌቫንዶውስኪ ኣብ ቀረባ ግዜ ክሳብ ክራማት 2026 ኣብ ዞባ ካታሎንያ ዘጥኖ ሓድሽ ውዕል ከኽትም ምዃኑ ኣፍሊጡ። ሌቫንዶውስኪ ቀዲሙ ኣብ ባርሳ ኣሲሮ ዝነበረ ውዕል ኣብ ምዛም ናይዚ ዓመት እዩ ዘብቅዕ ነይሩ። እዚ ሓድሽ ናይ ሓደ ዓመት ውዕል ምስ ሓደ ዓመት ተወሳኺ ናይ ምንዋሕ ኣማራፂ ዘለዎ የብሉን ዛጊ ዝተፈልጠ ነገር የለን። ሌቫንዶውስኪ ግን ውዕሉ ክሳብ ክራማት 2027 ከናዋሓሉ ጠለብ ኣቕሪቡ ነይሩ። ሌቫንዶውስኪ ኣብዚ ዓመት ውድድር ኣብ ኩሎም ውዳት ኣብ ዘካየዶም 33 ግጥማት 31 ሾታት ኣመስጊብሎ። ፈረንሳዊ ናይ ቅድም ተጻዋታይ ማንቸስተር ሲቲ ቤንጃሚን መንዲ ካብታ ክጻወት ፀንሐ ፈረንሳዊት ክለብ ሎሬንት ወፂኡ ናብ ስዊዘርላንድ ክለብ ዙሪክ ተጸምቢሉ ወዲ 30 ዓመት ቤንጃሚን መንዲ ክሳብ ምዛም ናይዚ ዓመት ስፖርቲ ምስ ዙሪክ ክጻወት ፒሮን ወረቐትን ኣራኺቡ። ኣብዚ ዓመት ቤንጃሚን መንዲ ነታ ኣብ ሊግ 2 ፈረንሳይ ትነጥፍ ክለብ ሎሬንት ኣብ ዝኾነ ግጥም ወኪሉ ክጻወት ኣይከኣለን። ምስታ ጋንታ ዝነበሩ ውዕል ኣፍሪሱ ድማ እዩ ኣንፈቱ ናብ ስዊዘርላንድ ኣቕኒዑ።
አከፋፋል አርሰናል እንግሊዛዊ ደክላን ራይስ ወድጋንቱ ዩክሬናዊ አሌክሳንደር ዚቼንኮ ፈረስ ዝብል ዘጓ ከም ዘጠመቆን ኣብዚ ግዜ ድማ መላእ መሳርሒ አርሰናል በተሓዳሽ ዛጓ ክጽውዕዎ ጀሚሮም ምህሎም ስካይ ስፖርት ኣብ ዝገበሮ ቃለ መሕትት ገሊጹ ደክላን ራይስ ኣብ መግለጺኡ ከም ዝመስለኒ ዚቼንኮ ይጀሚርዋ ጆርጊኖ ድማ ቀጺልዋ ሕጂ ኩሉ ኣባል ጋንታና እቲ ፈረስ ኢሉ ይጽዋዕኒ ከም ዝመስለኒ እዛ ሳጓ ከልግብሎ ዝኽኣሉ ሙሉ መዓልቲ ጎይ ስለ ዝኽእል እዩ ድሕሪ ክልተ መዓልታት ናይ መወዳእታ ጾታና ኣብ መለማመዲ ሜዳ ክጎይ ምስ ረኣዩኒ ከም ጽሉል ሰብዮም ሓሲቦም ንክብል ገሊጹ ራይስ ኣብዚ ናይ ውድድር ዓመት ራይስ ኣብ 33 ግጥማት አርሰናል ክጻወት እንከሎ 7 ቀረብ ዝርከቦም 3 ሹታት ኣመዝጊብሎ ፖሊስ ኮልስ አንጻር ሊሳንድሮ ማርቲኔዝ ዋላ ካማረም ተተመልሰ ንዋንጫ ፕሪሚየር ሊግ እንግሊዝ ንምዕዋዝ ዝሕግዝ ተጻዋታይ ኣይኮነን ንሱ ንማንቸስተር ዩናይትድ ዝበቅዕ ተጻዋታይ ኣይኮነን ኢሉ መልሲ ሊሳንድሮ ማርቲኔዝ እዚ ዘይረብሕ ሰብ ብዙሕ እናተዛረበ ይርከብ ርግጸኛ ኮይኑ ዝዛረቦ ንኣርጀንቲና ተዝመጽ ነይሩ ብሂወት ኣይምነበረን ኣብ እንግሊዛዊ ተጻዋታይ ማንቸስተር ዩናይትድ ነበር ፖሊስ ኮልስ ኣርጀንቲና እውን ሊሳንድሮ ማርቲኔዝ ንምትህላኽን ናይ ቃላት ኩናትን ጀሚሮም ኣለው ኣብ ክረምቲ ክፈላለዩ ትጽቢት ይግበር ዓባይ ክለብ ማንቸስተር ዩናይትድ ኣብ ዝመጽእ ክረምቲ ምስ ገለገለ ተጻወትታ ክትፈላለ ከም ትኽእል ትጽቢት ከም ዝግበር ተሓቢሩ ኣብ ትሕቲ ስልጣን ሩበን ኣሞሪም ንሓድሽ ለውጢ ትንቀሳቐስ ዘላ ክለብ ዩናይትድ ከም ስዊድናዊ ተኸላኻላይ ቪክቶር ሊንዶልፍ ሰሜን ኣየርላንዳዊ ጆኒ ኢቫንስ ብራዚላዊ ካዚሚሮ ዴንማርካዊ ክሪስቲያን ኤሪክሰን ዝኣመሰሉ ተጻወትቲ ካብታ ክለብ ክወፁ ትጽቢት ይግበረሎም ምንጪ ፋብሪዚዮ ሮማኖ ኣብ መጻረይ ዋንጫ ዓለም 17 ዓመት ሃገራዊ ጋንታ ኣሜሪካ 17 ዓመት ኣብ ልዕሊ ደሴታት ቨርጅን ብኣዝዩ ገፊሕ 22 ብባዶ ዓወታ መዝጊባ እጾታ ቅድሚ ዕረፍቲ 14 ብባዶ ንዕረፍቲ ክወፅእ ከለዋ ካብተን 22 ሾታት ቻዜ ኣዳም ዝተባሃለ ወዲ 16 ዓመት ተጻዋታይ ክለብ ኮሎምበስ ክሪው 10 ሾታት መዝጊቡ ሃገራዊት ጋንታ ኣሜሪካ 17 ዓመት ነዚ ዓወት ዘመዝገበት ነታ 87,000 ህዝቢ ዝነብረላን ብጠዋርነት ተመሓድራ ሃገር ደሴታት ቨርጅን እዩ ሳላሕ ካብ ሊቨርፑል ክወጽእ ቀሪብሎ ሎቭረን ተኸላኻላይ ሊቨርፑል ነበር ደጃን ሎቭረን ወዲ ጋንቱ ነበር መሐመድ ሳላሕ ካብ ሊቨርፑል ክወጽእ ቀሪቡ ይመስሎ ከም ዘሎ ክብል ገሊጹ መሐመድ ሳላሕ ካብ ክለብ ሊቨርፑል ክወጽእ ዝብል ግምት ኣለኒ ክብል እቲ ናይ ቀደም ተጻዋታይ ድሕሪ ምግላጽ ሳላሕ ኣብዚ እዋን እዚ ካብ መጽናሕ ንላዕሊ ክወጽእ ቀሪቡ ኢሉ እዚ ዝፈልጦ ነገራት ክቕይሩ ተስፋ ገብር ሳላሕ ሕጂ እውን ቅጡፍን ሓያልን ኮይኑ ንዝቕጽሉ 3 ዓመታት ኣብ ተመሳሳሊ ደረጃ ክጻወት ይኽእል ኢሉ እቲ ኣብ ልዕሊ ሳላሕ ልዑል ኣድናቂ ዘለዎ ሎቭረን እቲ ናይ ሲቲ ተግባር ዘዘናግዑ ካራገር ናይ ማእከላይ ተኸላኻላይ ክለብ ሊቨርፑል ነበር ጂሚ ካራገር ንኣካይዳ ደገፍቲ ማንቸስተር ሲቲ መስሓቅ ክብል እንተግባራቶም ምንቃፍ ይገልጽ ደገፍቲ ማንቸስተር ሲቲ ብዝለኣኾ ናይ ጽሑፍ መልእኽቲ ሕጉስ ዘይነበረ ካራገር እንተኽኢልኩም ምስ ሰዓርኩም ከምኡ ግበሩ ብምባል ሓሳባቱ ይገልጽ ንሪያል ማድሪድ ካብ ውድድር ምስ ጽዋዕን ምስ ስዕርዋን ከምኡ ግበሩ እቲ ተግባርኩም ፍጹም ዘስሕቕ ኣይኮነን ክብል ጂሚ ካራገር ተሪር ነቐፌታ መልእኽቱ ኣመሓሊፉ ጓርዲዮላ እቲ ጽሑፍ ንቪኒሲየስ ዝያዳ ኣነቓቂሕዎ ኣሰልጣን ማንቸስተር ሲቲ ፔፕ ጓርዲዮላ ጋንቱ ናብ ዓወት ተቐሪባ ምስ ዓርና ከም ዘሕዘኖ ገሊጹ እቲ ኣዝዩ ዝሕዝን ነገር ግን ናብ ዓወት ቀሪብና ድሕሪኡ ናብ ታሕቲ ወሪድና ተሳዒርና ክብል ጓርዲዮላ ሎሚ ዓመት ከምዚ ዓይነት ብዙሕ ግዜ ኣጋጢሙና ኢሉ ነታ ዝገጠመትና ጋንታ ስለመንነታ ስለ ዝፈልጣ ነቶም ተጻወትቲ ክወቅሶም ወይ ተሓታቲ ክገብሮም ኣይክእልኒ ንሪያል ማድሪድ ከመይ ጌርና ከም ንቆጻጽሮ ኣይንፈልጥን ነይሩ ኢሉ ፔፕ ጓርዲዮላ ትማል ምሸት ኣብ ዝተኻየደ ጾታ ኤደርሰን ኣብ ጋንታና ዝበለጸ ተጻዋታይ ነይሩ ብምባል ንኢዱ ቪኒሲየስ ጁኒየር ብሉጽ ተጻዋታይ እዩ ምናልባት ጽሑፍ ዝያዳ ኣነቓቂሕ ክኸውን ይኽእል ዝብል ግምት ኣለኒ ክብል ጓርዲዮላ ገሊጹ ጾታታት ቻምፒየንስ ሊግ ኣብ ኣሜሪካ ዩኤፍ ማሕበር ኩዕሶ እግሪ ኤውሮጳ ኣብ ወጻኢ ጾታታት ቻምፒየን ሊግ ኣብ ሕቡራት ሃገራት ኣሜሪካ ንምክያድ መደብ ከም ዘለዎ ፍሊጡ ድሕሪ 2033 ኣብ ኣሜሪካ ዝካየድ ናይ መዛዘም ጾታታት ሓዊሱ ጾታታት ቻምፒየን ሊግ ክንዕዘብ ከም ንኽእል ጋዜጣ ኢንዲፔንደንት ጸብጺቡ ዩኤፍ ማሕበር ኩዕሶ እግሪ ኤውሮጳ ጾታታት ቻምፒየንስ ሊግ ኣብ ሃገር ኣሜሪካ ንምክያድ ዝሓሰቦ ምስ ሃገራዊ ስምምዕ ንግዲ ዝተኣሳሰር ምዃኑ ይገልጽ ዝኽበርኩም ሰማዕትና ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተሉ ጽናሕኩም እዩ ኣብ ዝቕጽል ምክትታልኩም ኣይተቋርጹ ካልእ እውን ስለ ዘሎ ተን 4 ሕግታት ሼር ላይክ ኮሜንት ሳብስክራይብ ኣይትዘልወን ወደሓንኩም ኣንበሳ ቢበዓል ስረ ኣንበሳ ቢበዓል ስረ ኣንበሳ ቢበዓል ስረ ኣንበሳ